سلام كبرات تخطاتلتي مدباتنا خميك أنيهم نتوم كم وترو أبزي channel سابسكرايب بمقبار تسعبونان تمهارون زلخوم كتسلوو برتعون نابلكو نتوم سابسكرايب زي قبلكم دما سابسكرايب بمقبار ناي وترو تخطاتلتنا كتكونو يعدم حراين بار بمقصال أبزي حالفة سالساي كفال تمرتنا زتمهارنا ياو تمرتي قرب كزهاخركم أبزي حالفة تمرتنا زن زسعبا سلست نتبتات أتوكيرنا ينا تماهيرنا نيرنا قداميتي what is a computer ويدما كمبيوتر انتاي إياه زبل كالاي دما بزعبا hardware and software تماهيرنا نيرنا بسالساي درجة دما زتفل عليها عينتات كمبيوترن بغرصان بعاقنن زهبو أغاقلوتن زبلا سلست أرستات تماهيرنا نيرنا مالتي حراين بار مولو مدما مبل رابعي كفال تمرتنا حيزالكم قريب اللهو سناي مكتتال عبناي لو متمرتنا بزعبا أكالات ويدما كفالات ناي كمبيوتر زبليو كخون نافت تدالي زولو مدب كبلوكم حراين بار كرمي بزعبا أكالات كمبيوتر مزرابنا حانت كمبيوتر سلسة كفلتات اللهوة إذا خنبل كلنا نعانا اختأمنا تباهيلو إتا كمبيوتر تسرحو سرحات أب سلسة كفيلنا نريوه مالتي زوم كفلتات زياتهم قداماي input ويدما اتوات نبليو تخالاي دما processing ويدما من مسرحي أكال كمون اتسالساي output ويدما وتسيتيلنا نتوعا مالتي من البات بالسفحة أبكال كفال تمرتنا خنريو مينا تقداماي اتي input إلنا نتوعا كفلي حادثر نحانت كمبيوتر كن اززلو زخلنا كفلي إيو إذا مالتنا أبنت بكيبورد غيرنا زدلنا ياو تصحيفات مس نتصحف نتا كمبيوتر input data ويدما اتوات نهبا علنا مالتي سلازي كيبورد كم input device يمدب اتا كمبيوترنا انتاي زخونا نجر يا ريتا تا كمبيوترنا زخونا نجراب نئززلو بزوم أبزوم كفلي زمدو مسارحيتات غيرنا نئزز مالتي تخالاي كفالناي كمبيوترنا دما ات بروسيسنج ويدما تما مسرحي أكال إلنا نتصوعي إذا دما اتي حنقول نايتا كمبيوتر كنبلو نخيل باتي input زهبنا ياو سراح أمسرحو حدا ودو زخونة سراح يعملنا مالتي ويدما ملسي يهبنا مالتي اتسالساي اتي output إلنا نتصوعو كفلي دما ببروسيسنج كفلي زتمسرح سراح وتسيت زهبونا ويدما زرقنا مسارحيتات تحجزو وتسيت زهبنا كفليو نابنت برينتر انت دا وسيدنا حدا دبدابي اب كمبيوترنا صحيفنا مسودعنايو نا برينتر مساززنايو تا برينتر بملكع هارد كوبي ويدما بملكع ورقات حاتمة تهبنا مالتي سلازي تا كمبيوترنا زتسرح سراح بتا اوتبوت البرينتر كم ورقات تحاتيمو يوصل مالتي سلازي برينتر كم اوتبوت ديفايس لنا كنصوعا نخيل مالتي اما زملومي نمهارم اكالات كمبيوتر ابزوم سلسته كفلتات يمدبو حجي نافتي كند تمرتنا نملس مبار اتوم كندي كفالات ناي ديسكتوب كمبيوترنا انت دارينايام حدا تي كمبيوتر كيزيلنا نصوعو الله زت مشفني اكال مالتي تي كالاي مونيتر لنا نصوعو از سكرين مالتي سالساي كيبورد لنا نصوعو له كيبورد خاني اتي صحفات نصحفلو مسارحيو ماوز لنا نصوعو خا اذا نيشت ليت كيبورد زلا خوينا اب مونيترنا زخونه تئزاز وي دما كمبيوترنا زخونه تئزاز موهابي نتقملها كمون كمبيوترنا باور كورد زتفل عليه باور موهاوي سوكيتات مالتي سلازي زوم كلهم بارتس نناتهم سرح لهم كلهم تواهيدهم دما نتا كمبيوتر يسرحوا مالتي تقداماي أكل ناي كمبيوتر نريو كمبيوتر كيس نتصوعي. The computer case is the metal and plastic box that contains the main components of the computer, including the motherboard, central processing unit, power and power supply. يبلنا له
እቲ ኮምፒውተር ኬዝ ኢልና ንፅውዖ እቲ መሸፈነ ኣካል ናይታ ኮምፒውተር ኮይኑ ኩሎም እቶም ዝበዝሑ እቶም ቀንዲ ኣገደስቲ መሳርሒታት ናይታ ኮምፒውተር ዓቂቡ ዝሕዘልና እዩ ማለት እዩ ስለዚ ኣብ ውሽጢ እዚ ኬዝ ዝተፈላለዩ ከም በዓል ማዘርቦርድ ከም በዓል CPU ከምኡውን ፓወር ሳፕላይ ዝበሃሉ ኣዝዮም ኣገደስቲ ንብረት ተጠርኒፎም ንረኽቦም The front of the case usually has an on-off button and one or more optical drives ብለና ኣሎ እቲ ብቕድሜና ንሪኦ ናይታ ኮምፒውተር ወገን ኩሉ ግዜ መወልዒ መጥፊእ ናይታ ኮምፒውተር ኣለዎ ከምኡውን ዝተወሰኑ ዝተፈላለዩ ንብረት ከነላግበሎም ንኽእል ከም በዓል USB ፖርትስ ድማ ኣለዎ ማለት እዩ ስለዚ እዚ ኣብ ስእሊ ንሪኦ ዘለና እቲ ፍሮንት ናይታ ኮምፒውተር እዩ እቲ ሓደ ከዓኒ ባክ ሳይድ ናይ ኮምፒውተርና እዩ ማለት እዩ Computer case come in different shapes and size ብለና ኣሎ እዞም ኮምፒውተር ኬዝ ብሰለስተ ዓይነት መልክዕን ቅርፅን ወይ ቅርፅን ሳይዝን ዓቐንን ይምስርሑ ማለት እዩ ተቀዳማይ ዴስክቶፕ ኬዝ ኢልና ንፅውዖ እዩ እዚ ዴስክቶፕ ኬዝ ኣብ ጣውላና በጥ ዝብል ዓይነት ናይ ኮምፒውተር ኬዝ እዩ ኣብ ልዕሊኡ ድማ እታ ሞኒተርና ኮፍ ከነብላ ንኽእል እቲ ካልኣይ ድማ ታወር ኬዝ ኢልና ንፅውዖ ኮይኑ ጥቃት ሞኒተርና ጠጠው ክብል ዝኽእል ዓይነት ኬዝ እቲ ሳልሳይ ከዓኒ ኦል ኢን ዋን ዝበሃሉ ኮምፒውተራት እዮም እዚኣቶም ዳርጋታ ስክሪን ጥራይና ንሪኣ ብሙሉእ እታ ኬዝ ምስታ ስክሪን ብድሕሪት ወይ ድማ ኣብ ውሽጣ ለጊቡ ይስራሕ ማለት እዩ እዞም ሰለስተ ዓይነታት ኬዝ ከምዚ ንሪኦም ዘለና ኣብ ስእሊ እዮም እቲ ቀዳማይ ታወር ኬዝ ንብሎ ዘለና ጠጠው ኢሉ ዘሎ ኣብ ጣውላና ጠጠው ክብል ዝኽእል ጥቃቲ ሞኒተርና እቲ ዴስክቶፕ ኬዝ ንብሎ ዘለና ከዓ እቲ ሞኒተርና ኣብ ልዕሊኡ ከነቐምጦ ንኽእል ኣብ ጣውላ በጥ ዝብል እቲ ሳልሳይ ኦል ኢን ዋን ኢልና ንፅውዖም ግን ምስቲ ሞኒተርና ብውሽጢ ዝምስርሑ ዓይነታት ኬዝ እዮም ወይ ድማ ብድሕሪ ሞኒተርና ክለግባ ዝኽእላ ንኣሽቱ ኮምፒውተራት ኦል ኢን ዋን ኢልና ክንፅውዐን ንኽእል እዚ ሞኒተር ይበሃል ብልምዲ ስክሪን ኢልና ኢና ንፅውዖ ሞኒተር ወይ ድማ ስክሪን እዚ መሳርሒ እዚ ኣብ ሓንቲ ካብቶም ኣውትፑት ክፍልታት ዝምደቡ መሳርሒት ኮይና ኩሉ ውፅኢት ናይ ስራሕና ንሪኤላ መሳርሒት ድማ እያ ሞኒተር ምስ ቪድዮ ካርድ ተዋሂዳ ትሰርሕ ዝተፈላለዩ ስእልታት ይኹን ፅሑፋት ድማ ብመንገዲ ስክሪንና ጌርና ክንርኢ ተኽእለና ማለት እዩ ዝተፈላለዩ ኮምፒውተርስ ኣብቲ ጎን ኣብ ትሕቲኦም ዝጥወቑ ባተንስ ኣለዎም ንኣብነት ብርሃን ክንውስኸሉ ብርሃን ከነጉድለሉ ንኽእል ኢና ወይ ድማ ሳይዝ ናይቲ ሞኒተርና ናይቲ ንሪኦ ዘለና ከነንእሶ ከነዕብዮ ዘኽእሉና ዝተፈላለዩ ባተንስ ኣለዉ ገለገለ ሞኒተርስ ድማ ምስኣቶም ለጊቡ ዝመፅእ ስፒከር ኣሎ ማለት እዩ መጉልሒ ድምፂ ስፒከርስ ድማ ኣለዎም newer monitors usually have LCD ወይ ድማ liquid crystal display or LED light emitting diode display ብለና ኣሎ መብዛሕትኦም ዞም ሓደሽቲ ዝስርሑ ዘለዉ ሞኒተርስ ወይ ብ-LCD ዝበሃል ቴክኖሎጂ ዝስርሑ እዮም ወይ ድማ ብ-LED ዝበሃል ዲስፕሌይ ይስርሑ ማለት እዩ እዞም ሕጂ ዝስርሑ ዘለዉ ሞኒተርስ መብዛሕትኦም ፍላት ፓነል ዲስፕሌይስ ኢልና ንፅውዖም ማለት እዩ ፍላት እዮም መብዛሕትኦም እቶም ናይ ቀደም ዝነበሩ ሞኒተር ድማኒ ከምዚ ኣብ ታሕቲ ንሪኣ ዘለና ስእሊ ብ-CRT ወይ ድማ ካቶድ ሬይ ቲዩብ ዲስፕሌይ ተባሂሎም ይፍለጡ ነይሮም እዞም CRT ኢልና ንፅውዖም ዘለና ኣዝዮም ዓበይትን ከበድትን ኮይኖም ብዙሕ ስፔስ ኣብቲ ጣውላና ድማ ይሕዙልና ነይሮም ማለት እዩ ዳርጋ ሎሚ ተሪፉ እዩ ኩሉ ብፍላት ፓነል ዲስፕሌይና ንጥቀም ዘለና እዛ ኣብ ስእሊ ንሪኣ ዘለና ቪድዮ ካርድ ትበሃል ቪድዮ ካርድ እቲ ቀንዲ ጥቕማ ወይ ድማ ስርሓ መልእኽቲ ካብታ ኮምፒውተርና ናብቲ ሞኒተር ክትቅበል የኽእለና ማለት እዩ እዚ ካርድ እዚ እታ ሞኒተር ምስ ኮምፒውተርና ተዋሃሂዳ
ክትሰርሕ መልእኽቲ ክትለዋወጥን ዘኽእለና መሳርሒ እዩ ማለት እዩ። ስለዚ እዚ ቀንዲ ኣብቲ ኬዝ ኣብቲ ውሽጢ ከም ስሎት ኣትዩ ንረኽቦ ካርድ እዩ። ካልእ ምስ ሞኒተር ተሓሒዝና ንዛረበሉ ጉዳይ ብዛዕባ ናይ ዲስፕሌይ ኳሊቲ እዩ፣ ብዛዕባ ንጹርነት ስእሊ ማለት እዩ። እዚ ንጹርነት ኢልና ንጽውዖ ኮይኑ ኣብ ሞኒተር ዝቐርቡ ስእልታት ወይ ድማ ጽሑፋት ንጹርነቶም ዝውስነልና እዩ። ንጹርነት ኣብ ሞኒተር ብፒክሰል እዩ ዝዕቀን። ፒክሰል ማለት ሓንቲ ነጥቢ ኣብ 1 ኢንች ማለት እዩ። ብዝሒ ፒክሰልስ እዩ ንጹርነት ዝሕብረና። እቲ ዶት ፒች ድማ ፍልሊ ኣብ መንጎቶም ፒክሰልስ ዘሎ ማለት እዩ። ቀፂልና ንሪኦ መሳርሒ ኣብ ኮምፒውተርና ኪቦርድ ኢልና ንፅውዖ እዩ። ዳርጋ እዚ መብዛሕትና ንፈልጦ ኢና። እዚ ኣብ ኮምፒውተርና ንመፅሓፊ ቃላት፣ ቁፅርታት ከምኡውን ማውዝ ኣብ ዘይትህልወና ድማ ንኮምፒውተርና ዝተፈላለዩ ትእዛዛት ንምሃብ ይሕግዘና። ዝተፈላለዩ ዓይነት ኪቦርድ ኣለዉ። እቲ ኩሉ ግዜ ንጥቀመሉ እቲ ስታንዳርድ ኪቦርድ ኢልና ንፅውዖ እዩ። ካልኦት ኮምፓክት ኪቦርድ ኣለዉ ንእስ ዝበሉ ማለት እዮም። ብተወሳኺ ኤርጎኖሚክ ኪቦርድ ዝበሃሉ ኣለዉ። ብራብዓይ ደረጃ ጌሚንግ ኪቦርድ ንጌሚንግ ንጥቀመሎም ኣለዉ። ሓምሻይ ዋየርለስ ኪቦርድ ከዓ ኣለዉ ማለት ገመድ ኣልቦ ኪቦርድ ድማ ኣለዉ። ቀፂልና ንሪኦም ኣካላት ኮምፒውተር ወይ ድማ መሳርሒ ኮምፒውተርና ፖይንቲንግ ዲቫይስስ ኢልና ንፅውዖም እዮም። እዚኦም ኣመልከቲ ኢልና ንፅውዖም ኮይኖም እዚኣቶም ኣመልከቲ መሳርሒታት ተባሂሎም ዝፍለጡ እዮም። በዞም ኣመልከቲ መሳርሒታት ተጠቂምና ንኮምፒውተርና ትእዛዛት ክንህባን ክንከፍትን ተኽእለና ማለት እዩ። ስለዚ መብዛሕትና እታ ንጥቀመላ ናይ ፖይንቲንግ ዲቫይስ ማውዝ ትበሃል መሳርሒት ኣላ። ከምኡውን ኣብ ላፕቶፕ እንተዳሪእና ታች ፓድ ወይ ድማ ትራክ ቦል ዝበሃሉ መሳርሒታት ኣለዉ። እዛ ንሪኣ ዘለና ማውዝ ትበሃል ኮይና ሓንቲ ካፍተን ናይ ኣመልከቲ መሳርሒታት ወይ ድማ ፖይንቲንግ ዲቫይስ እያ ማለት እዩ። እዛ ማውዝ እዚኣ ተጠቂምና ነታ ኣሮው ትመስል ኣብ ኮምፒውተርና እናንቀሳቐስና ኣብ ዝተፈላለየ ክፋላት ናይ ኮምፒውተርና ወይ ድማ ፋይላት ናይ ኮምፒውተርና ክሊክ እናገበርና ወይ ድማ ከነንቀሳቐሶምን ክንከፍትን ክንዓፁን ካልእ ስራሕትና ክንሰርሕን ተኽእለና። There are two main mouse types ብለና ኣሎ። ክልተ ዓይነት ማውዝ ኣለዉ። ሓደ ኦፕቲካል ኢልና ንፅውዖ ኣሎ፣ እቲ ካልእ ኸ መካኒካል ኢልና ንፅውዖ ኣሎ። እቲ ኦፕቲካል ማውዝ ንብሎ ኤሌክትሮኒክ ከምዚ መብራህቲ ዝመስል ተጠቂሙ እዩ ዝንቀሳቐስ ማለት እዩ። ኣብቲ ጣውላ ክንንቀሳቐሶ ከለና ከምዚ ብታሕቲ ሲ ኤሌክትሮኒክ ኣይ ትበሃል ንእሽተይ መብራህቲ ትውላዕ ዘላታ እሳተን ተን ኦፕቲካል ማውዝ ኢልና ንፅውዐን እየን። ተን ናይ ቀደም ዝነበራ መብዛሕትአን ከዓ ተን መካኒካል ማውዝ ኢልና ንፅውዐን ኮይነን ከምዚ ንእሽተይ ኩዕሶ ትመስል ሮል እናገበረት እያ ነታ ማውዝ ተንቀሳቕሰን ማለት እዩ። ስለዚ ከምዚ ንሪኦ ዘለና እዘን ብፀጋምና ዘለዋ ተን ኦፕቲካል ማውዝ ክኾና ከለዋ እቲ ብኢድ ሒዙ ደንቀሳቐሳ ዘሎ የቕሬታ ዘን ብፀጋምና ዘለዋ መካኒካል ማውዝ ክኾና ከለዋ እታ ብኢዱ ሒዙ ደንቀሳቐሳ ዘሎ ከዓኒ ኦፕቲካል ማውዝ እያ። እታ ብታሕቲ ንሪኣ ዘለና ምስ ፍላሽ ትመስል ዶንግል ዘላታ ከዓኒ ዋየርለስ ማውዝ እያ ማለት እዩ። ካልእ ማውዝ ኣብ ዘይህልወና እዋን ከ እንታይ ኣማራፂታት ኣለና እንድሕር ኢልና መብዛሕትኡ ማውዝ ዘይብለን መሳርሒታትና ብፍላይ ላፕቶፕ ማለት እዩ። ኣብ ላፕቶፕ ታች ፓድ ወይ ድማ ትራክ ፓድ ዝበሃል ኣለና። ከምኡውን ማውዝ ኣብ ዘይህልወና ከዓኒ እዚ ትራክ ቦል ዝበሃል ከዓኒ መሳርሒ ኣሎ። እዚ ንሪኦ ዘለና መሳርሒ ትራክ ቦል ተባሂሉ ዝፅዋዕ ኮይኑ በታ እዛ ቀያሕ ኩዕሶ ትመስል ንዓ እናንቀሳቐስና ኢና ኣብቲ ብኢድና ጌርና በዛ ዓባይ ዓባይቶና እናንቀሳቐስና ልክዕ ከም ማውዝ ንጥቀመላ ማለት እዩ። እቲ ካልእ ከዓኒ ታች ፓድ ኢልና ወይ ድማ ትራክ ፓድ ዝበሃሉ ኣለውና። ታች ፓድ ኢልና ንፅውዖ ዘለና ኣብ ላፕቶፕና ኣብ መብዛሕትአን ላፕቶፕና እንረኽቦ
መሳርሒ እዚ ብጸጋም ወገን ንሪኦ ዘለና ታች ፓድ ይበሃል ንሱ ልክዕ ከም ማውስ ኣብ ላፕቶፕና ንጥቀመሉ እዩ እቲ ትራክ ፓድ ኢልና ንፅውዖ ዘለና ኸ እዚ ብየማናይ ንሪኦ ዘለና ኮይኑ ፍልይ ዝበለ መሳርሒ ማለት ካብታ ላፕቶፕና ውፅእ ዝበለ ኮይኑ ልክዕ ከም ማውስ ንጥቀመሉ እዩ ማለት እዚኣቶም ክልቲኦም ኣብ ላፕቶፕ ኢና ንጥቀመሎምን ንረኽቦምን